ሰላም ዝኸበርኩም ተኸታተልቲ ኤሪ ሜድያ ሰንተር፣ ንሎሚ ዝተዳለወ መደብ ሒዘልኩም ቀሪበ ኣለኹ። ሰናይ ምክትታል። ሓቀኛ ዛንታ ኢልያስ እቲ ውጻእ መዓት ቀዳማይ ክፋል። ኣብ ኣፍ ደገ ናይታ ኣብ ሓደ ጫፍ ከተማ ከሰላ ትርከብ መስጊድ ተኾይጡ፣ ነተን ሓሓሊፈን ኣብ ሰማያት ምሊሕ ምሊሕ ክብላ ዝጀመራ ከዋኽብቲ እናማዕደወ፣ ብዝኽሪት ንድሕሪት ተመልሰ፣ ናብታ ዘዕበየቶ ከተማ ቁርደት። ቅድሚ ኩሉ ግን፣ እታ ምዉት ገዝኡ ቅጅል በለቶ። ኢልያስ ነቶም ነበርታ ቁርደት ዝኾኑ ቀሺ ከሲት ገዛእን ወይዘሮ ህድኣት በርሀን በኹሪ ወዶም እዩ። ብሎኮ ኣብ ዝበሃል ከባቢ ከተማ ቁርደት ተወሊዱ፣ 6 ዓመት ክሳብ ዝመልእ ምስቶም መሳትኡ ህጻናት ሓመድ እንዳቐሓመ ብጸወታ ኣሕሊፍዎ። 6 ዓመታት ምስ ደፈነ፣ መባእታ ኣካዳሚያዊ ትምህርቱ ኣብ መባእታ ቤት ትምህርቲ ይከኣሎ ጀመረ። ጎኒ ጎኒ ትምህርቱ ድማ ኣብታ ስድርኡ ዝውንንዋ ንእሽቶ ድኳን ይነጥፍ ነበረ። በኹሪ ገዛ ብምንባሩ ብሓደ ወገን ክሕንቅቕ፣ በቲ ሓደ ድማ ሓላፍነት ክስከም ግድነት ነበረ። ነቶም ብድሕሪኡ ዝተወልዱ ኣሮን፣ ፋኒኤል፣ የናስ፣ ቤትኤል፣ ቢንያምን ሳራን ዝተባህሉ ኣሕዋቱን ኣሓቱን ኣብነት ንክኸውን ብዙሕ ሰኸም ንኸበሮ። ኣብታ ምዉቕቲ ገዝኦም ምስቶም ኣመና ዘፍቅሮም ወለዱ፣ ኣሕዋቱን ኣሓቱን ዝሓለፎ ህይወት ድማ ይዝረኣዮን ነበረ። ዝኽርን ናፍቖትን ናይቲ ዘይጸገበሉ ውሻጠ ገዝኦም ነይርዎ። እታ ጠዋሪት ስድራ ዝነበረት ድኳኖም ክትጥፍሽ፣ ንሱን ወለዱን ንምምሕያሻ ላዕልን ታሕትን ክብሉ ምዃን ምስ ኣበዮም ክገድፍዋ፣ ነታ ድኳን ጥራይ ዘይኮነ እውን ነቲ ዝተወልደሉ ስፍራ ብሎኮ ገዲፎም መረባዕ ናብ ዝተባህለ ካልእ ከባቢ ኣቑርደት ክጉዕዙ፣ ሽዑ ሓድሽ ህይወት ኣብ መረባዕ ክጅምሩ ይረኣዩ። ኣብ ኣእምሮኡ ከፊትዎ ዝነበረ ምርኢት ሓሳባት ሓንሳብ የደናፍቖ፣ ጸኒሑ ክምስ የብሎ ነበረ። ንወለዱ ምሕጋዝ ቀንዲ ዕዮኡ ሓሲቡ ካሮስ ክሕዝ ከሎ፣ በታ ካሮሳ ዓዩ ዝረኸቦ እቶት ንሃጓፋት ገዝኡ ክዓብስ፣ ሽዑ ንህይወቱ ገለ ትርጉም ክረኽበላ፣ ሕጉስ ኢሉ ክድቅስ እንከሎ ሃሳስ ስእሊ ኣብ ኣእምሮኡ ይመላለስ። ጋሕጋሕ ተሲኡ ንዝሓሸ መጻኢ ከቋምት፣ ኪኖ ብካሮሳ ምዕያይ ሞያ ከዋህልል ወጢኑ። ጽርበት ዕንጨይቲ ክለማመድ ምስ ዘገረ፣ ሽዑ ንዝነበሮ ሞራል ልክዕ ካልእ ዝኽሪ ይሓልፎ ነበረ። ንዓመታት እዋናት ንእስነቱ ከም ሓደ ዓቢ ፊልም ኣብ ኣእምሮኡ ይቃላሕ ብምንባሩ። ንኢልያስ ጎልጎል ገዛውቶም እውን ዝኽሪ ገዲፉሉ እዩ። ምስ መሳትኡ ሓንሳብ ዋዛ ኣልዒሎም ከዕልሉ፣ ዕላላቶም መቂሩ ክምስ ክብሎም፣ እቲ ዋዛታት ምስ ዓመረ ከስሕቖም፣ ብኡ ኢሎም ውኻዕኻዕ ክብሉን ብሰሓቕ ክኽርተሙን፣ ገለ ካልእን እዋን ድማ ክጫረቑ፣ ጭርቃኖም ኣንፈት ስሒቱ ከነሃህሮም ከጓራፍጦም ክኮራረዩ፣ ሽዑ ግን ጸሓይ ከይዓረበት ሑጻ ገዛውቶም ክዓርቆም፣ ንድሕሪት ተመሊሱ ይዕዘቦ ነበረ። ኤልያስ፣ ኤልያስ፣ ንኺድ በል፣ ንውሽጢ ከሰላ ንእቶ። ኣድመጸ ሓደ ካብቶም ኣብ መስጊድ ኣላጊሶም ዝጸንሑ ክልተ ኣዕሩኽቱ። ኣብቲ ድሮ ክናፍቖ ዝጀመረ ዝኽሪ ዛንታ ንእስነቱን ገዝኡን ጥሒሉ ብምንባሩ ኣይሰምዖምን። ኣብ ኣእምሮኡ ብኻ ዘይመጻኹ ዝብል ጣዕሳ ይገላበጥ ነበረ። ካብቶም ክልተ እቲ ቆማት ዓርኩ፣ "ያ ኢላስ፣ ንኺድ እባ፣ እንታይ ትሓስብ ኣለኻ በይንኻ?" ክብል ድምጹ ክብ ኣቢሉ ምስ ተዛረበ ግን፣ ካብ ማዕበል ሓሳባቱ ተናገፈ። ኢልያስ፣ እቶም ክልተ ኣዕሩኽቱ፣ እቲ ቆማትን እቲ ዶጭዳጭን፣ ኣንፈቶም ናብ ማእከል ከተማ ከሰላ ገበሩ። ሒደት ሜትሮታት ምስ ተጓዕዙ እውን ፈለጥቶም ረኸቡ። ኢልያስ፣ ከተማ ከሰላ ንዝኣተውሉ ፋልማይ ዕለት ኣመልኪቱ፣ "ከሰላ እቱ ምስ በልና ወላሂ ተጣዒሰ። ኩሉ ዝሓለፍኩዎ ተዘኪርኒ። ካብ ገዛኻ ወጺኻ ሕማቕ እምበር ካልእ ክትረክብ ከም ዘይትኽእል ሻዕ ንሻዕ እዩ ተረዲእኒ። ወላሂ ኣብቲ ሽዑ ንግሆ በቲ ጽርግያ ናይ ከሰላ እናኸድና ኣጋጣሚ ሓደ ብገጹ ንፈልጦ ሰብ ንረክብ" ክብል ገለጸ ኢልያስ። ያኸ፣ ደቂ ኣቑርደት ኣበይ ንረኽቦም? ሕቶ ኣቕረቡሉ። ኤልያስ ካብቲ ውሻጣዊ ረብሻኦም ዘናግፎም ሰብ ምርካብ ቀዳማይ ጉዳዮም ስለ ነበረ። "ደቂ ኣቑርደት ዓምርያ ኪዱ። ደቂ ኣቑርደት ኣይትስእኑን ኢኹም" መለሰሎም። ዓምርያ ዝበሃል ከባቢ ኣበይ ምዃኑ ብኣእዳዉ እናሓበሮም። ኤልያስን እቶም ክልተ ኣዕሩኽቱን ብሓበሬታ ናይቲ ሓላፍ መንገዲ ዓምርያ በጽሑ። "ኣብ ዓምርያ ሓጅ ንረክብ" በለ ኤልያስ። "ሓጅ መን እዩ?" "ሓጅ ወዲ ኣቑርደት መተዓቢትና እዩ። በስ ካብኡ ሒዝና ከይዱ ኣብ ገዝኡ ኣዕሪፍና፣ ክዳውንትና ቀያይርና፣ ደሓር ናብ ጃልያ ከይድና ክንምሳሕ። ቅድሚኡ እባ ዝረሳዕኩልካ። እንታይ ረሲዕካ? ኣይዋ፣ ሓጅ ብሎ ወላሂ ቁሩብ ገንዘብ ኣለዋና። ሓጅ ከይዱ ኣሽሪፍዎን፣ ኣብ ናይ ሱዳን ገንዘብ ማለት እዩ። ኤልያስ፣ እቶም ክልተ ኣዕሩኽቱን ሓጅን ክምስሑ ምእንቲ ጃልያ ናብ ዝተባህለ ሰፈር ኣበሉ። ኣብቲ ዝውቱር ቤት መግብን መዘናግዕን መንእሰያት ዝኾነ ስፍራ ብዙሓት ዝፈልጥዎም መንእሰያት ረኸቡ። ሽዑ ኻላስ ኣብ ጃልያ ንፈልጦም ጀማዓ ረኺብና። ኩሎም ድሙና ይጻወቱ ነይሮም። ወላሂ ንዓና ከማን ኣጻዊቶምና። ናብ ስራሕ ኣይወፍሩን ድዮም? ሕቶ ኣቕረብኩሉ ንምርግጋጽ። ስራሕ የብሎምን። በስ ስርሖም ድሙና ምጽዋት እዩ። ስክፍታ ሓዊሱ መለሰለይ። ንግሆ ይኹን ቀትሪ መንእሰያት ኣብ ቤት መግብን መስተን ሓሰኽሰኽ እዮም ዝብሉ። መብዛሕትኦም ንመሕለፊ ግዜ ድሙና፣ ካርታን ካልእ ጸወታታትን ይጻወቱ። ካብኣቶም እታ ዝበረቐት ጸሓይ ከመይ ኢላ ትዓርብ እምበር፣ ከይዓረበት እንታይ ክገብር እየ ዝብል ኣይነበረን። እንተበለ እውን ሰናይ ሓሳብ ኮይኑ ደኣ ተረፈ እምበር፣ ዝዕየ ደሊኻ ኣይርከብን። ኢልያስን እቶም ክልተ ኣዕሩኽቱን ኣብቲ ቤት መግብን መዘናግዕን ሒደት እዋን ምስ ኣሕለፉ ፍኹስ በሎም። እቶም ኣቐዲሞም ዝፈልጥዎም መንእሰያት ስለ ዘየጋየሽዎም ድማ ነቲ ሽዑ መንፈሶም ረግኣሎም። ብሕልፊ ብተስፋ ምቑራጽ ክሳቐ ዝጸንሐ ኢልያስ፣ ጽባሕ እንክዝክር ራዕዲ ንልቡ ፍርሒ ይኣትዎ እኮ እንተነበረ፣ ነታ ግዜን ካልእን ከይዘከረ እንዳተዛነየ ከሕልፋ ተቓለሰ። ኢልያስ ነታ ህሞት ብምዝካር፣ ካልእ ሓስብ ኣይነበርኩን። ኩሉ ነገር ክርስዖ፣ በስ እንታይ ክገብር መጻኹ ኢለ ጭንቀት ብጭንቀት እንደ ኮይነ፣ ምሽ ኣለካ ፍሬሽ ክኸውን ደሊ ነይረ። ካብኡ እንዳተጻወትና ሓደ ጸሊም ገጅፍ ኮርዳ ጸጉሩ ሸባብ መጻና። ኣብ ኣቑርደት ብገጽ ጥራይ እየ ዝፈልጦ። ነቶም ዝወረሮም ጭንቀት መናገፊ እንተኾኖም ድሙና ዝጻወቱ ዝነበሩ እኒ ኢልያስ እቲ ኮርዳድ ጸጉሩ ተሓወሶም። እቲ ኮርዳድ ካብቶም ምስ ኢልያስ ዝመጹ ነቲ ቆማት ጽቡቕ ሰላምታ ለገሰሉ፣ ዝያዳ ይፈልጦ ብምንባሩ። ያ ጀማዓት ኣልኼር፣ ወዲ ቀሺ እንዲኻ? ወዲ ቀሺ እንዲኻ እስኻ? ኢልያስ ኣድመጸ እቲ ኮርዳድ ናብ ኢልያስ እንዳጠመተ። ኢልያስ እወ ክብል ምስ መለሰሉ፣ ንሳቶም እውን ሰላምታ ተለዋወጡ። ብሓደ ክጻወቱ ድማ ወዓሉ። ጸገም ዝተፈጥረስ መሬት ምስ ጸልመተ እዩ። እምበኣርከስ ዝኸበርኩም ተኸታተልትና፣ ንሎሚ ዘዳለኹዎ መደብ እዚ ነይሩ። ከም ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ፣ ሰላም።